በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልድ ወለዳን በመንፈስ ቅዱስ ድማ መንፈሳውያን ዝተሰምኹም ንቅዱሳን ደቂ ዓዶም ናይ ክርስቶስ ቤተሰብ ስድራ ቤት እግዚአብሔር አምላኽ ፍቁራት ከመይ ኣለኹም? ሰላም እግዚአብሔር አምላኽ ኣብ መንጎ ኩላትኩም ይኹን። ባርከስ ለማዓንቲ ከም ፈቃድ እግዚአብሔር አምላኽ በዚ አርእስቲ ናይ ወንጌል ማቴዎስ ምዕራፍ 25 ፍቅዲ 14 ዘሎ ቃል እቲ ሕያዋይ ወይ ድማ እቲ እሙን ኣገልጋሊ መን እዩ ዝብል አርእስቲ ብሓንሳብ ኣብ መንጎና ኮይኑ እግዚአብሔር ክምህረናን ክገስጸናን ክመዕደናን እሞ ንኩልና ዝሰምዕ ዘስተንትን እዝለልቦና ይሃበና አሜን። ኣብቲ መጀመርታ ጽሑፍ ወይ ድማ ኣብቲ መጀመርታ ቃል እንታይ ዝብል ጽሑፍ ጽሒፍልና ዘሎ ምስላ መክሊት ዝብል እዩ እግዚአብሔር አምላኽና ኣብዚ ቃል እዚ ኣቐሚጥልና ዘሎ። በኣርከስ እዚ ምስላ መክሊት ዝብል ኣብዚ ምዕራፍ እዚ ኣቐሚጥልና ዘሎ ንሰለስተ ደረጃታት ተቐሚጥልና ኣሎ። ሓደ በዓል 5 መክሊት 5 ዝተለቀሐ፣ እቲ ሓደ ድማ 2 መክሊት ዝተለቀሐ፣ እቲ ሓደ ድማኒ 1 መክሊት ዝተለቀሐ፣ 3 ሰባት ከም ዝተለቀሑ ወይ ድማ መክሊት ከም ዝወሰዱ ወይ እውን ገንዘብ ከም ዝወሰዱ እዩ ኣብቲ ጽሑፍ ዝነገረና ማለት እዩ። መጀመርያ መክሊት ማለት ከም ተብቲ ጽሑፍ ዘለዎ ገንዘብ ማለት እዩ። መክሊት ድማ ኣብቲ ግዜ እቲ ዝኸበረ ወይ ድማ ዝበርትዐ ገንዘብ ከም ዝነበረ እዩ ዝነግረና። ስለዝኾነ ድማ ካብቲ ኩሉ ዝነበረ ናይ ሽዑ ገንዘብ ኖ መክሊት ነይሩ እዩ፣ ዲናር ነይሩ እዩ፣ ካልእ እውን ነይሩ እዩ። እዚ ዝኸበረ ገንዘብ ስለ ዝኾነ ብመንፅር እቲ ተልእኾ ወይ ድማ ብመንፅር እቲ መክሊት ዝወሃበካ ክብደቱ ንምንፅፃር ድማ በቲ ዝኸበረ ገንዘብ ክምስል ከሎ ኢና ንርኢ ማለት እዩ። መክሊት በዓል 5 እቲ ቀዳማይ 5 መክሊት ዝተወሃበ ሰብ ክንርኢ እንከለና እዚ ምሳሌ ናይ አቦና ሊቀ ነቢያት ሙሴ ክኸውን እንከሎ አቦና ሊቀ ነቢያት ሙሴ 5 ናይ ሕጊ መጽሓፍቲ ስለ ዝፀሓፈ በዓል 5 መክሊት ተባሂሉ ኣብ ቤተ ክርስቲያን ይስመ እዩ። ከምኡ እውን ድሕሪ ዝመፅእ ናይ ሊቀ ጳጳስ ኣብ ቤተ ክርስቲያንና ኣብ ኦርቶዶክስ ተዋህዶ ቤተ ክርስቲያን ሊቀ ጳጳስ ዝበሃል 5 ኣገልግሎት ዝፍጽም ኣቦ እዩ። ንሱ ድማኒ ጳጳስ፣ ካህን፣ ዲያቆን ብቅብኣት መንፈስ ቅዱስ ይቐብእ፣ ከምኡ ከዓ ቁርባንን ጥምቀትን እውን ይህብ እዩ ንህዝበ ክርስቲያን። ስለዚ እዚ 5 ኣገልግሎት ወይ ድማ እዚ 5 ስራሕ ስለ ዝሰርሕ በዚ በዓል 5 መክሊት ተባሂሉ ይፅዋዕ። ካብኡ ሓሊፉ እውን እንሆ በዓል 5 መክሊት ካብቲ ዝለዓለ ማዕርግ ክሳብቲ ዝተሓተ ምእመን ዘሎ 5 መክሊት ከም ዝተወሃበ ኩሉ ሰብ ክርዳእን ክግንዘብን ይግብኦ ማለት እዩ። ምክንያቱ እተን 5 ህዋሳት ዝበሃላ ኣደና ሃዋን ብ5 ህዋሳታ ከም ዝሰሓተት ኣብ ሓጢኣት ከም ዝወድቀት እዩ መጽሓፍ ቅዱስ ዝነግረና። ንሱ ከዓኒ እቲ ዲያብሎስ ወይ ድማ ሰይጣን ንኣደና ሄዋን ከስሕታ ምስ መፀ እንሆ ብእዝና ዝሰምዖቶ ነገር እንታይ እዩ ነይሩ? ካብዚ በለስ እዚ ወይ ድማ ካብዚ ዕፀ በለስ እዚ ኣይትብልዑ ዝበለኩም ከምኡ ከይትኾኑ ብምባል እዩ ኢሉ ክነግራ እንከሎ ብእዝና ሰሚዓቶ፣ ብእዝና ሓጢኣት ከም ጀመረት ብድሕርቲ ነታ ገረብ ብዓይና ሪኣታ፣ ብዓይና ተመንያውን ናብታ ገረብ ኣብ ሓጢኣት ከም ዝወደቐት ካብኡ እውን ብኢዳ ከም ዝቐንጥበታ ሳልሳይ ህዋስ ማለት እዩ። ብኢዳ ቀንጢባ ስቃይ በለትን ብኣፋ እውን
በልዓታ ይብለና ብእግራውን ናብቲ ቦታ ያኸይድ ስለዚ እዘን ሓሙሽተ ህዋሳት ኣብዚ ናይ ሓጢያት ኣብዚ ናይ ክፍኣት ነገር ስለ ዝተሳተፋ እዘን ሓሙሽተ ህዋሳት ከዓ ሓሙሽተ መክሊት ንማንም ሰብ ዝተዋሃቦ ንማንም ሰብ ዝተቐበሎ እዩ ማለት እዩ ካብዚ ታሪክ እዚ ብምግዛብ ናይ ኣደና ሔዋን ታሪክ ብምዝካር ኩሉ ሰብ ካብ ዝለዓለ ክሳብ ታሕቲ ከም ዝበልናዮ መክሊት ከም ዘለዎ ፈሊጡ ሓደ ሰብ እዝኑ እንታይ እዩ ዝሰምዕ እዝኑ እንታይ እዩ ክሰምዕ ዝውዕል ብእዝኑ እንታይ እዩ ክቕበል ዝውዕል ቅዱስ ነገር ድዩ እኩይ ነገር ይቕበል ዝውዕል ቅዱስ ቃላት ድዩ እኩይ ቃላት ይኽሰምዕ ዝውዕል ቅዱስ መዝሙር ድዩ እኩይ ደርፍታትን ዲስኮታትን ይኽሰምዕ ዝውዕል እዚ ብምስትንታን ኩሉ ግዜ ብእዝንና እንሰምዖ ጽድቂ ደኣ እምበር ሓጢኣት ከይኸውን እቲ መኽሊትና ክንዝክር ይግበአና ካብኡ ሓሊፉ እውን ብዓይንና እንሪኦ ነገራት ብዓይንና እንጥምቶ ነገራት ንሆ ብዓይንና ኽፍኣት ክንጥምትን ከለና ነቲ ኽፍኣት ክንፍንፍኖ ነቲ ኽፍኣት ክንእለየሉ ደኣ እምበር ናብ ክፍኣት ክንእክብ ናብ ክፍኣት ክንርኢ ክንቀዳደም ልክዕ ከምዚ ኣብዚ ዘመንና ኣብ ማሕበራዊ ሚድያ እንሪኦ ክፉእ ነገር እንተደኣ ኮይኑ ብዙሕ ሰብ ዝእከቦ ጽቡቕ ነገር እንተደኣ ኮይኑ ከዓ ውሕድ ነገር ዝእከቦ ልክዕ ከምኡ ማለት እዩ ስለዚ ዓይንና እንታይ የርኢ ዓይንና ናይ ጽድቂ ቃላት ክንብብ ዓይንና ናይ ጽድቂ መንገዲ መመለላስ ክርኢ ደኣ እምበር ኣብ ክፉእ ነገር ክመላለስ ወይ ድማ ብክፉእ ነገር ክንቀሳቀስ ኣይኮነን ስለዚ እዚ መክሊት እዚ ብምርዳእ ዓይንና ቅዱስ ነገር ዓይንና ቅዱስ ቃላት ክንንብብን ብቅዱስ ኣካይዳ ብቅዱስ መንገዲ ክንመላለስን በዚ ኣጋጣሚ ዝኸኽረና ማለት እዩ ሕልፍ ኢልና እውን ኣዴና ሔዋን ብኢዳ ነታ ገረብ ክትቅንጥባ ከላ ኣብ ሓጢኣት ትወድቕ ከላ ኢና ንርኢ ብኢድና እቲ ዝተዋሃበና ኣእዳው ኣብ ምንታይ ኢና ነውዕሎ ሰብ ብኢዱ ክሰርቕ ድዩ ሰብ ብኢዱ ሰብ ክሃርም ድዩ ሰብ ብኢዱ ሕማቕ ነገር ክገብር ድዩ ኣይኮነን እንታይ ደኣ ኢድና ዝተዋሃብናዮ ንእግዚኣብሔር ኣምላኽ ክነመስግነሉ ንእግዚኣብሔር ኣምላኽ ክነንጨብጭበሉ ክንሽብሽበሉ ብኢድና ጽቡቕ ነገር ደኣ እምበር ክፉእ ነገር ኣይኮናን ክንሰርሓሉ ተዋሂብና ስለዚ እዚ መኽሊት እዚ ብምዝካር ኣእዳውና እንታይ ኢና ንሰርሐሉ ዘለና ክንዝክር ይግባአና ማለት እዩ ብድሕሪ እዚ እውን ኣእጋርና ኸና ምንታይን ዝኸዳ ናብ ቅዱስ ነገር ድን ናብ ቤት ኣምላኽ ድን ኣብ ቤት ኣምላኽ ንኽንስመሉ እንተሓጐስ ከም ዝበለ ዘመራይ ዳዊት ኣብ ቤት ኣምላኽ ምምላስ እዩ ዝሐጉሰና ኣብ ቤት መስተ ወይ እውን ኣብ ቤት ዳንኬራ ምምላስ ዝሐጉሰና ስለዚ ኣብ ቤት ኣምላኽ እቲ መክሊትና ዘኪርና ኣብ ቤት ኣምላኽ ክንመላለስ ናብ እግዚኣብሔር ኣምላኽ ክንጉይ እዩ ዘዘኻኽረና ማለት እዩ ድሕሪ እዚ እውን ንሆ ብኣፋ ዝበልዓታ ኣብ ሓጢኣት ዘውደቓ ንኣደና ሔዋን ብኣፋ ዝበልዓታ ይጸፈለስ ብኣፍና ብምብልዕ ዝመጽእ ሓጢኣት ብምብልዕ ዝመጽእ ኣብ ግዜ ጾም እንሆ ንዝተወሰነ ግዜ ክንጸውምን ንዝተወሰነ ግዜ እግዚኣብሔር ኣምላኽና ስጋና ብምድካም ነብስና ብምሕያል ንእግዚኣብሔር ኣምላኽ ክንዝክር እንዳ እምበር ከምዚ ይትኩኑ ከመ እንስሳ ዘኣልቦሙ ከም ዝበሎ ከም እንስሳ ሰዓታት ናይ ብልዒ ሰዓታት ናይ ጸሎት ሰዓታት ካልእ ዘይብልና ሕጊ ዘይብሎም ኣካይዶም ዘይምዕሩይ ክንከውን ኣይኮነን ዝግብአና ማለት እዩ ስለዚ ብኣፍና ንዝመጽእ ሓጢኣት ከዓ ክንከላኸሎ በዚ ኣጋጣሚ እዘን ሓሙሽተ ህዋሳት እውን ብምንታይ ይምሰልአን ኢልና ኩሉ ሰብ መክሊት ከም ዘለዎ እዩ ዝምሰል ማለት እዩ ብድሕሪ እዚ እቲ በዓል ክልተ ድማ ንሆ ቅዱስ ጴጥሮስ በዓል ክልተ ተባሂሉ ይስመይ ምክንያቱ ክልተ መልእኽቲ ስለ ዝፀሓፈ ቅዱስ ጴጥሮስ በዓል ክልተ ተባሂሉ በዚ መንፅር ድማ ኣቦታት ካህናት ብቅዱስ ጴጥሮስ መንፅር ኣቦታት ካህናት ኣብ ምንታይ ደረጃ ከም ዘለና ወይ እውን ኣብ ምንታይ ኪደት ከም ዘለና ናይ ቅዱስ ጴጥሮስ
ናይ ኩሎም 12 ሃዋርያት ኣካይዳ ወይ ድማ ናይ ኩሎም 12 ሃዋርያት ፍረድና ንፈር ዘለና ወይስ በአንጻሩ እቶም እኩይ ኣካይዳኦም እኩይ ኣሰራርሓኦም እኩይ ቃላቶም እንዳሰንዘሩ ዝነበሩ እሞ መወዳእታኦም ከኣብ ጥፍኣት ዝወደቁ ኢና ንኸውን ዘለና በዚ ኣጋጣሚ ካህናት እንታይ ዓይነት ፍረ ነፍር ኣለና ካህናት እንታይ ዓይነት ስብከት እንታይ ዓይነት ቃላት ወይ ድማ እንታይ ዓይነት ኣገልግሎት ነገልግል ከም ዘለና ክርዳእና ይግብኦ ማለት እዩ ቅዱስ ጴጥሮስ ንሆ ፍረ ምፍራዩ ምስክርነቱ እንታይ ኒቆላምንጦስ ወዱ ከም ዝፈረ ዘርእየና ማለት እዩ ኣነ ንስኹም ከሎሚ እንታይ ፈሪና ንወት በዓል ሓደ መክሊት ድማ ብምንታይ ዝምሰል ብይሁዳ ይዝምሰል ከምኡ ከዓ ይሁዳ ጥራይ ዘይኮነ ንይሁዳ ዝመስሉ ብዙሓት ኣብ ቤተ ክርስቲያን ብዝተዋሃቦም ማዕርግ ብዝተዋሃቦም ጸጋ እቲ ኣብ ልዕሊኻ ዝተዋሃበ ብመንፈስ እግዚአብሔር ኣብ ልዕሊኻ ዝተዋሃበ ጸጋ መንፈስ ቅዱስ ሸለል ይትበሎ ከም ዝተባሃለ ሸለል ብምባል ዝተዋሃበና ማዕርግ ሸለል ብምባል ዝተዋሃበና ጸጋ እንሆ መክሊትና ብግቡእ ከይተጠቀምና መክሊትና ቀቢርና ንኸይድ ተዳ ኮይና ደቀ መዛሙርትና ይሁዳ ኮይና ኢና ንኸይድ ዘለና ማለት እዩ ኣብ መወዳእታ ንኹሉ ሰብ ብማዕረ ዝተዋሃቦ መክሊት እንተዳሪእና ከዓ ግዜ ናይ ኩሉ ሰብ ብማዕረ ካብ ለዓለ ማዕርግ ክሳብ ተሓተ ማዕርግ ንኹሉ ሰብ ብማዕረ ዝተዋሃበ መክሊት እዩ ስለዚ እዚ ግዜና ኣብ ምንታይ ኢና ነጥፎ ዘለና እዚ ግዜና ልክዕ ከምቲ መጽሓፍ ቅዱስ ዝብለና እንሆ ዘመኑ ክፉእ እሞ ግዜኹም ዓዲኩም ከምቶም ሓይስ ዘይኮነ ከም ለባማት ብጥንቃቐ ተመላለሱ ከም ዝበለና እንሆ ከምቶም ለባማት ዲና ብጥንቃቐ ንመላለስ ዘለና እግዚአብሔር ቃል እግዚአብሔር ኣምላኽና ሰሚዕና እግዚአብሔር ብዝብለና እግዚአብሔር ብዝመርሓና ዲና ንኸይድ ዘለና ወይስ ከምቶም ዓያሽ ተባሂሎም ዝተጸውዑ አንጻር ናይቲ ጥንቃቐ ዘይብሉ ኣካይዳ ወይ እውን እግዚአብሔር ብዘይ መፍራሕ እግዚአብሔር ብዘይ ምኽታል እንኸዶ መንገዲ ክሳዕ መዓስ እዩ እምበኣር በዚ ለማዓንቲ ናይ ገብርሄር እቲ እሙን ኣገልጋሊ መን ተባሂሉ ዝተጸውዐ እንሆ በዚ ኣነ ንስኹምን እቶም እሙና ተባሂሎም ዝተጸውዑ ኣብ መጽሓፍ ቅዱስ ኣቦና አብርሃም ኣቦና ሙሴ 12 ሃዋርያት 72 ነርድእቲ 36 ቅዱሳት ኣንስቲ 318 ኣቦታት ወዘተ እዞም ኩሎም ናይ ቤተ ክርስቲያንና መብራህቲ ናይ ቤተ ክርስቲያንና ቅዱሳን ተባሂሎም ተጸውዑ ሰብ መክሊት እዮም መክሊቶም ረቢሖም እግዚአብሔር ኣምላኽ ቅዱሳት ብሩኻት ኣብ ብውሕድ ተኣሚንኩም ኣብ ብዙሕ ኣክሸመኩም እየ ዝበሎም እግዚአብሔር ኣምላኽና እዩ ብኣንጻሩ ድማ ካብ ይሁዳ ጀሚርና ናብ ኣርዮስ ክንወርድ ናብ ልዮን ክንምለስ ካብ ጳጳሳት ልዮን ካብ ካህናት ኣርዮስ እንሆ ከምኡውን ይሁዳ ካብ ኣርድእቲ ናይ ቅዱስ ጳውሎስ በዓል ዴማስ እዚኦም ድማ እቶም መክሊቶም ቀቢሮም መክሊቶም ብግቡእ ከይተጠቀሙ እንሆ ዝተዋሃቦም ጸጋ ሸለል ብምባል ኣብ ውድቀት ዝወደቁ እሞ ኣብ ናይ ዘለዓለም ልክዕ ከምቲ ኣብ መወዳእታ ጽሒፍዎ ዘሎ ናብቲ ናይ ዘለዓለም ሓዋእቱ ወንሱም ሓርቃም ኣስናን ወይ እውን ነብዓትን ብኽያትን ዘለዎ ቦታ ኣእትውዎ ከም ዝበሎም ኣብኡ ኣትዮም ዘለዉ ኣነ ንስኻትኩምን እቲ ሕያዋይ ኣገልጋሊ መን እዩ ዝተባሃለ እቲ ሕያዋይ ኣገልጋሊ ዝገብሮ እቲ ሕያዋይ ኣገልጋሊ ዝሰርሖ ስራሕ ብምግንዛብን ብምርዳእን ከምቲ ሕያዋይ ኣገልጋሊ ዝሰርሖ ስራሕ ሰርሒና ሕያወት ብሩኻት ናይ ቤተ ክርስቲያን ተመላለስቲ ናይ እግዚአብሔር ኣምላኽ ደቂ ተባሂልና ሕያወት ተባሂልና ክንጽዋዕ ዳ እምበር ሃካይ ዘይእሙን ኣገልጋሊ ዘይ ሕያዋይ ኣገልጋሊ ተባሂልና ከይንጽዋዕ በዚ ኣጋጣሚ ክንርዳእን ክንገንዘብን ይግባአና ስለዚ እቲ ሕያዋይ ኣገልጋሊ መን እዩ ተባሂሉ ዝተጸውዐ በዚ ለማዓንቲ ዕለት ንነብስና
ኣብኡ ብምእታው ኣብ ሕያው ወድና ዘለና ወይ ኣብ ተሃካይ ኣገልጋሊ በመገንዛብ ነፍስና በመፍታሽ መንገድናን ኣካይዳናን ተዓዚብና ናብ እግዚአብሔር ኣምላኽ ክንምለስ ቅዱስ ፈቃዱ ይግበረልና። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።